ኣብኣ ንጥውቕ። ኣብኣ ምስ ጠወቕና ሽዑ ከምዚ ክመፀና እዩ። እዚ ሲምፕል ነገር እዩ ማለት ኣስማትና ንመልኣሉ። ደሓን ኣቕሪበ ከርእየኩም ክፍትን እየ። ኣብዚኣ እንተ ደኣ ኢልና ሽዑ ኣብዛ ቀዳመይቲ ዘላ፣ ሕጂ ኣብዛ ቀዳመይቲ ዘላ፣ ኣብዚኣ ዘላ እቲ ናህና ስም ንህቦ። ስምና ማለት ስም ኣቦና። ሕጂ ናክናመ ማለት ስም ኣቦና ኢና ንህቦ። እዛ ንባይሽፒል ምኩን ተስፋጽዮን እንተ ኮይነ ተስፋጽዮን ስም ኣቦይ ተስፋጽዮን ካብኡ ይመልኦ ማለት እዩ። ኣብዛ ፎርናመ ትብል ዘላ ኸ፣ ኣብዚኣ ፎርናመ እዚኣ ኸ ትብል ዘላ ኸ ናተይ ስም ማለት እዩ። ሶ ኣብዚኣ ኢሜይል እዚኣ ኸ ናይ ሰበይትኻ እንተገበርካ ተመራጺ ይኹን፣ ምኽንያቱ እሳ ስለ ትቆጻጸሮ። ግን እግረ መንገዲ እንታይ ክብል ደሊ፣ እቲ ናይ ሰበይትኻ ኢሜይል፣ እቲ ናይ ሰበይትኻ ጂሜይል እሱ ኣብ ናትካ ቴሌፎን ኣብ ናታ ቴሌፎን ክኣቱ ኣለዎ። ምኽንያቱ ክልቲኹም ትቆጻጸርዎ፣ ብመለክዕ ከኣ ክልቲኹም ከኣ ንሳ ዝሓለፈቶ፣ ንሳ ዝተጋገየቶ ንስኻ ክትምልኦ ስለ ትኽእል ማለት እዩ። ንዓ ዝሓለፋ እውን ንስኻ እውን ክትሪኦ ስለ ትኽእል፣ ናታ ኢሜይል ትጥቀምሉ ኢሜይል ብሓጺሩ ሓደ ክኸውን ኣለዎ። ሓደ ኮይኑ ከኣ ኣብ ናይ ክልቲኹም ቴሌፎን ዝኣተው ማለት እዩ። ኣብ ናይ ክልቲኹም ቴሌፎን ከመይ ጌርኩም ትእትዎ ዘጸግመኩም እንተ ኮይኑ ከኣ ኮመንት ሰክሽን ጸሓፉለይ፣ ክሕግዘኩም ይኽእል እየ ከመይ ጌርኩም ዝኣቱ ማለት እዩ። ኣብዚኣ እዛ ኢሜይል ትብል ዘላ ከኣ፣ እዛ ኢሜይል ትብል ዘላ ከ እንታይ እያ እንተ ኢልኩም፣ ንሳ ከኣ ነታ ኢሜይል ዝሃብኩማ ንዓኹም ቢደርሁልን ትገብራ፣ ንዓ ትደግማ ማለት እዩ። እዛ ፓስ ናምበር ትብል ዘላ ከኣ፣ እዛ ፓስ ከኣ ኣብ ፓስ ተልዋ እታ ሰበይቲ፣ እታ ሰበይቲ ከኣ ፓስ ናይ ኤርትራ ክህልዋ ኣለዎ። ፓስ ናይ ኤርትራ እንተዘይብላ ወይ ድማ ናይ ስደተኛ ወረቐት ክህልዋ ኣለዎ። ናይ ስደተኛ ወረቐት ተልዋ ሕጂ ነዚ ኣብኡ ኮድ፣ ኣብዚ ኮድ ንእቶ ማለት እዩ። ኮድ ዝኣቱ ኣለዎ ወይ ናይ ክብሪ መዝገብ ተልዋ ኣብቲ ናይ ክብሪ መዝገብ ናብኡ ይኣቱ፣ ወይ ናይ ስደተኛ ወረቐት ተልዋ እቲ ኣይዲ ናምበር ብሓጺሩ ኣብኡ ንእቶ፣ ሽዑ ክሕልፈና ይኽእል እዩ። ፓስ ናምበር ተሊና፣ ዝበለጸ ፓስ ናምበር ተሊና፣ ናይ ኤርትራ ፓስ ክኸውን ይኽእል፣ ካልእ ፓስ ወይ ከዓ ትራቨል ዶኩመንት ናይ ካምፓላ ክኸውን ይኽእል። ኮንሰርቫተር ማለት እዩ። እቲ ናትና ፓስ ዘለና፣ እቲ ፓስ ናምበር ንዕኡ ኣብኡ ንእቶ ትሕልፈና። እታ ሽታት ኣንገሄርሽካይ ትብል ዘለኻ ናትካ ዜግነት፣ ናታ መንነት ማለት እዩ። ኤርትራዊ ተኾንካ ኤርትራዊ፣ ኢትዮጵያዊ ተኾንካ ኢትዮጵያዊ፣ ሶማላዊ እንተኾንካ እውን ሶማላዊ ኢልካ ክትእቱ ትኽእል ኢኻ። እቲ ከከምታ ሽሙ ማለት እዩ። ከከምታ ሽሙ፣ ከከምቲ ሃገርካ ማለት እዩ። ግን ኣብዚ ኣለዎ ክትብል ትኽእል ኢኻ። ካልእ እቲ ጌቦስታቱም ዘሎ ከዓ ዕለተ ልደትካ ናታ ማለት እዩ። ናይ ሰበይትኻ ከዓ ሕጂ ናታ ፕሮሰስ ዝግበረሉ ዘሎ ኣካል ናቱ ኢኻ ኣብዚ ትእትዎ ማለት እዩ። ቴሌፎን ናምበር እውን ናታ ማለት እዩ። ናይ ሰበይትኻ ክኾን ይኽእል፣ ናይ ሰብኣይካ ክኾን ይኽእል፣ ግን እታ ፕሮሰስ ዝግበረ ዘሎ ኣካል ማለት እዩ። ብኣንትራክ ዝገብር ዘሎ፣ እቲ ፕሮሰስ ዝግበረሉ ዘሎ ኣካል፣ ፕሮሰስ ዝገብር ዘሎ ኣካል ዘይኮነስ፣ ፕሮሰስ ዝግበረሉ ዘሎ ኣካል ማለት እዩ። ሰበይቲ ክትከውን ትኽእል፣ ሰብኣይ ክኾን ይኽእል ማለት እዩ። ኣብዛ ኔክስት ድማ እዚኣ ቴሌፎን እዚኣ ተራዲና ኣለና። እዚኣ ቤዙኽ ኣንሳል ትብል ዘላ ከዓኒ ምናልባት እዚኣ እንታይ ኣላ፣ በዚ ምርጫ ኣለዋ፣ በዚ ምርጫ ኣለዋ። ኣብዚ ጫፍ ተኣኽልኩም ኣብዚኣ፣ ኣብዛ ሕጂ ምልክት ዝገብረላ ዘለኹ፣ ኣብዚኣ ምልክት ዝገብረላ ዘለኹ፣ ኣብዚኣ ምልክት ዝገብረላ ዘለኹ፣ ኣብኣ ክሊክ ምስ ገበርና ምልክት ስለ ዘለዋ፣ እቲ ምልክት ክበልና እያ። ማለት ክንደይ ክንሪኣ ኢና፣ ዋላ ሓንቲ ምልክት መታን ክርዳእኩም። ኣብኡ ክሊክ ምስ ገበርናስ እንታይ ይመጽእ ኣሎ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ክኾን ይኽእል እዩ። እቶም ናትና ቤሱኽ ኣንሳል ማለት እዩ። እቶም ብኣንትራገን ትገብረሎም ዘለና ሰባት ክንደይ እዮም?